ዋጋ ንብረታት ኣብ ትግራይ ክንደይንዮ ልብል ኩልኩም እትይቆ ጥያቄ ሎማዓንቲ ብዛዕባ ፍርናሽ ክንደይ ከምለሎ ኣብ ከተማ መቐለ ተዘዋዊረ ብረኸብዎ ዋጋ ዝርዝር ካቅርበልኩም እየ ማለት እዩ ካብ ንኣሳ ክሳብ ለዓበይ ልበሃል ናይ ፍርናሽ ዋጋ ክሪና ንቻናል ዝግን ሓድሽ ተንኩም ላይክ ሼር ሰብስክራይብ ናገርኩም ጀምሮ ሓድሽ ቻናል እዩ ንብረታትዕዮ ኣብ ቀጻሊ ዝተፈላለዩ ሓድሽቲ ልገርሙ ፕሮግራማት ሒዛ ስለንመጽእ ከዝግን ናብቲ ፕሮግራም ልሕለፍ ካብ ዋጋ ዝነኣስ ክንጅምር ከለና ሕድሕድ ፋብሪካታት ናይ ባዕሎም ዝኾነ ደረጃታት ኣለዎም ንኣብነት BHD BMD BLD ዝበሃሉ ናይ ባዕሎም ዝኾነ ዘምርትዎ ደረጃታት ኒየዎ ማለት እዩ ከም ቀዳማይ ካልኣይ ሳልሳይ ዝበሃሉ ከም ደረጃኦም ዋጋኦም ይፈላለዩ ማለት እዩ ካብ ሳልሳይ ደረጃ ዝኾነ ወይ ድማ LED ዝበሃል እዚኦም ንነጋዶ ዝኾነ ፍርናሻት እዮም ማለት ምንም ብዙሕ ጥሬት ዘይብሎም እዮም ዋጋኦም እስካብ 1200 ክርከብ ይኽእል እዩ እዚኦም ቁመቶም 70 سنتيمتر ዝኾኑ ኮይኖም ንጉዕዞ ንመንገዲ ክኾነና ዝኽእሉ እዮም ወይ ድማ ኣብ ገዛ ኣብ ብራንዳ ከም ኮፍ መበሊ ክኾኑ ዝኽእሉ እዮም ማለት እዩ ከም ነገርኩም ሰለስተ ዓይነት ደረጃታት ኣለዎም BHD BMD BLD ዝበሃሉ እዮም ማለት እዩ እዞም LED ዝበሃሉ ከም ነገርኩም ኣውጪኹም ተትሪእዎም ብንመጀመርያ ግዜ ትሪእዎም ተለኹም ብጣዕሚ ጠንካራ እዮም ዝመስሉ ድሕራ ግና እናተፈረኻኸሱ እናተበተኑ ዝኸዱ ማለት እዩ እናተበላሹ ማለት እዩ ስለዚ ዋጋ ቀንሱ ኢልኩም ብLED ዝበሃል ዓይነት ፍርናሽ ዝፍርክሽክሽ ለለ ዓይነት ፍርናሽ ንከይትገዙ ይመኽረኩም ማለት እዩ ከዚ ናብ ቆንጆ ወይ ሓሪፍ ዝኾነ ፍርናሻት ንሕለፍ በመጀመሪያ ንግኒ ጎልድሳን ዝበሃል ፍርናሽ እዩ እዚ ፍርናሽ እዚ ደብል ቦንድ እዩ ወይ ድማ ደረቕ ዓይነት ዝኾነ ፍርናሽ ማለት እዩ ቁመቱ በሜትሮ 50 ከነግኒ ንኽእልና እስካብ በሜትሮ 20 እውን እዩ ናይ በሜትሮ 50 ንርኢ ተለና ቲክነሱ 24 እዩ ወይ ርግደቱ ክንርኢ ከለና 24 እዩ ዋጋው ናይዚ ፍርናሽ እዚ እስካብ 20400 ቅርሺ ይወጥሎ ማለት እዩ ኣብ ዝኸ ሰዓት ማለት እዩ መትራስ እውን ኣለዎ እዩ ምስ መትራሱ ማለት እዩ ዋጋው 20400 ይሽወጥሎ ማለት እዩ በሜትሮ 20 ክንርኢ ከለና ድማ ቲክነሱ 24 ዝኾነ በሜትሮ 20 ንደልሰብ ድማ ዋጋው ب15700 ቅርሺ እናተሸጠ ይርከብ ማለት እዩ ብዙ ቅርሺ እዚ ወይ ብዙ ዋጋ እዚ ኣብ ዝኸ ሰዓት ክንረኾ ንኽእል ማለት እዩ ስሙታይ ኢልኩም ጎልድሰን ይብል ዝበሃል ሓሪፍ ዝኾነ ፍርናሽ ካብ ዝበሃሉ ብራንድ ሹማት ሓደ እዩ ማለት እዩ እሺ ከዝለለ ሙሉእ ብሙሉእ ስፖንጅ ዝኾኑ ኣቕሓታት ንርኢ ሙሉእ ብሙሉእ ዝኾነ ስፖንጅ ዝኾነ ፍርናሽ ክንርኢ ከለና ድማ ኣንበሳ ፍርናሽ ንረክብ እዚ ድማ ካብ በሜትሮ 50 ጀምር እስካብ በሜትሮ 80 ክንረክብ ንኽእልና ማለት እዩ በሜትሮ 50 ቲክነስ 24 እዩ ዋጋው ንሪእቱልና ድማ 27500 እናተሸጠ ይርከብ በሜትሮ 20 ክንርኢ ከለና ድማ ቲክነሱ ለለ 24 እዩ ዋጋው ኣብ ዝኸ ሰዓት 22600 ቅርሺ ይሽወጥሎ ማለት እዩ በሜትሮ 80 ክንርኢ ከለና ድማ በቲክነስ 24 ቲክነስ ክለኩም ተለኹ ርግደቱ ማለት እዩ ب30350 ቅርሺ እናተሸጠ ይርከብ ማለት እዩ ኣብ ዝኸ ሰዓት እስቲ ኣውተልና ብቀስተ ደመና ድማ ንራ ብቀስተ ደመና ትፈልጥዎ ትኾኑ ኢኹም ሽሙ ብዝተፈላለዩ BTV ክኾን ይኽእል ብደንቢ እናተፋለጠ ዝርከብ እዩ እዚ በሜትሮ 20 በቲክነስ 20 ክንርኢ ከለና ድማ ዋጋው 15000 ቅርሺ ይሽወጥሎ ማለት እዩ በሜትሮ 20 ዓቐን ቁመት ማለት እዩ ቲክነሱ ወይ ርግደቱ 20 ዝኾነ ንኣንበሳ ፍርናሽ እኳ ተለይ ተወዳደሮ ሓሪፍ ካብ ዝበሃል ፍርናሽ እዩ ዋጋው 15000 ቅርሺ ይሽወጥሎ ኣብ ዝኸ ሰዓት ማለት እዩ ብኻሊእ ክንርኢ ከለና ድማ በሜትሮ 20 ኮይኑ ብ24 ቲክነሱ ክንርኢ ከለና ድማ ዋጋው 19873 ቅርሺ ይሽወጥሎ ማለት እዩ በሜትሮ 50 ኮይኑ ቲክነሱ 24 ዝኾነ ማለት እዩ በሜትሮ 80 ኮይኑ ድማ በቲክነስ 24 ዝኾነ ድማ ክንርኢ ከለና ቀስተ ደመና ዋጋው 27000 ቅርሺ ይሽወጥሎ ኣብ ዝኸ ሰዓት ማለት እዩ ለለዎ ዋጋ 27000 ቅርታ ይሽወጥሎ ማለት እዩ ብቀስተ ደመና ማለት እዩ